ተመሊስናኩም ኣለና። ክቡራት ተዓዘብቲ፣ I think ሰንጋል ወዲእካያ ዲኻ እታ ሓሳብካ? እወ፣ እወ። ኔክስት ዘላ ስላይድ ክንከይድ ኢና፣ ክንቅልጥፍ። ኣብ ኡስታዝ ከሊል እምበኣር ክንሓልፍ። እሳ ደ ዋላ እወ። ቀጻሊት እያ። ኦኬ። ወዲእኹማ ዲኹም ነይርኩም ንሳ? እወ፣ ንሳ ወዲእና ኢና። ኣብ ትቕጽል ክንከይድ ኢና። ኦኬ፣ ሓረ። ትቕጽል። ኣብዚኤን እንታይ እየን? ጽቡቕ ጌርካ ገሊጽካየን እንዲኻ፣ ሕቶ የብለይን። እንታይ እየ ክገብር? ቁሩብ ግን መብርሂ ተድልያ እንታይ እያ ዘላ? ግርጭታትሲ፣ ግርጭት ክሳዕ ግሉጽ ኮይኑ፣ ዘይምርድዳእሲ ግሉጽ ኮይኑ ናብ ግርጭት ክሳዕ ዝዓቢ ደረጃ ብደረጃ ከም ዝኸይድ። ስለዚ ቀዳማይ ኣይንሪኦን፣ ድጉል ኮይኑ ይጸንሕ። ግርጭት ግን ኣሎ። ድጉል ኮይኑ ኣሎ ኢኻ ትብል ዘለኻ። ዳሕራይ ኣብ ብድሕሪኡ ኣብ ካልኣይ ደረጃ ፍልልያት ከም ዘለዎ ክንጸባረቕ ይጅምር። ፍልልይ ከም ዘሎ፣ ደሓር ኣብ ሳልሳይ ደረጃ እንዳበልካ ኣብ መወዳእታ ግን በቃ ግሉጽ ኮይኑ ናብ ቁሉዕ ግርጭታት፣ ናብ ዘይምርድዳእ፣ ናብ ረጽሚ ገጹ ይበጽሕ ኢኻ ትብለና ዘለኻ እሞ፣ እቲ ብዙሕ ግዜ ዘይንርድኦ ንሕና ክሳዕ ግሉጽ ኮይኑ ናብ ግርጭት፣ ናብ ኲናት፣ ናብ ዘይምርድዳእ ክሳዕ ዝበጽሕ ሽዑ ጥራሕ ኢና ግርጭት ኣሎ ዝመስለና እሞ፣ እታ ዓንቶይ ዝበልካያ ደሓር ክንመጻ ኢና፣ ፕሮኣክቲቭ ሪኣክቲቭ ዝበልካያ ገና ኣብ ላተንት ስቴጅ ከሎ ከተመሓድሮ ትኽእል ኢኻ ንትብል ትሕግዝ ስለ ዝኾነት ብጣዕሚ ኣገዳሲት እያ። ንሕለፋ፣ ኔክስት። እዚኣ ፕሮኣክቲቭ። ፕሮኣክቲቭ። እታ ፕሮኣክቲቭ ንብላ ዘለና እንታይ እያ? ግርጭት ከልዕሉ ዝኽእሉ ጉዳያት ቅድመ ጥንቃቐ እዩ። ግርጭት ጠቓሚ ድዩ ጎዳኢ ገለመለ ዝብል ዳሕራይ ካብ መዓልቲ ክንዛረበሉ እንዲና። እንታይ ኢና ንብል ዘለና ግን ግርጭት ሲ ጉድኣት ኣለዎ። ምኽንያቱ ናብ ዘይምርድዳእ፣ ናብ ጎነጽ እዩ ዝወስደካ። ሕድሕድ ኲናት እውን ከብጽሓካ ይኽእል እዩ። ስለዚ ኣቐዲምካ ሲ ቅድመ ጥንቃቐ ጌርካ ሲ ከተወግዶም ክትፍትን ክትክእል ኣለካ ኢኻ ትብል ዘለኻ እሞ፣ እቲ ቅድመ ጥንቃቐ ኣበየናይ ደረጃ? ግርጭት ገና ኣብቲ ላተንት ስቴጅ ከሎ፣ ቅድም ኢልካያ ዝነበርካ፣ ኣብኡ ከሎ ሒዝካ፣ ገና ድጉል ከሎ በርቢርካ ፈሊጥካ፣ ኣብቲ ዝለዓለ ደረጃ ከይበጽሐ ከሎ፣ ከይተሰጋገረ ከሎ ሲ ክትእርሞ ክትፍትን ክትክእል ኣለካ። ከም ህዝብን ከም ሃገርን ከምኡ ክንሰርሕ ኣለና ኢኻ ትብል ዘለኻ እሞ፣ ብጣዕሚ ኣገዳሲት እያ። ግርጭት ምስ መጸ ከተመሓድሮ ካብ ትፍትን፣ ኣቐዲምካ ቅድመ ጥንቃቐ ጌርካ ከተወግዶ ዝሓሸ እዩ ትብል ትምህርቲ ኢኻ ሂብካና ዘለኻ። Thank you. Next. እወ፣ እዚኣ ፕሪቨንተቲቭ ስቴጅ፣ እዚ ዋላ እቲ ሌተንት ስቴጅ ከይበጻሕና ናይቲ መድረኻት ዝቀላቐለሉ፣ እዚ ስኻ ኣብ ዝኾነ መስርሕ፣ ኣብ ዝኾነ፣ ኣብ ስራሕ ይኹን ኣብ ካልእ ይኹን፣ ኣብ ዝኾነ ኦርጋናይዜሽንስ፣ ዋላ ኣብ ዝኾነ ምትእኽኻባት፣ እቲ ነገር ተኣኪብካ ስለ ዘለኻ፣ ኩሉ ግዜ ናይ ግርጭት ጉዳይ ክህሉ ስለ ዝኸወነ፣ እስኻ ጌና እቲ ስትራተጂ ተውፅእ፣ ፕሪቨንተቲቭ ሜዠር እስኻ ተውፅእ፣ ነቲ ነገር ከይርከብ ዳሕራይ እና ምስ ተረኽበ ዘይኮነ፣ ኣብ ሌተንት ስቴጅ ዘይኮነ፣ ቅድሚ ሌተንት ስቴጅ እትገብሮም ነገራት ጌና እስኻ ኣብቲ ስትራተጂ፣ ኣብ ሓደ መስርሕ፣ ኣብ ሓደ ኦፊስ፣ ኣብ ሓደ ስራሕ ክትገብር እንከለኻ፣ ከመይ ጌርካ እስኻ እቲ ግርጭታት ዘወግዱ ነገራት ስትራተጂ ትገብር። ስለዚ እቲ ፕሪቨንተቲቭ ሜዠርስ ኣውፂእኻ ኣለኻ ማለት እዩ። እቲ ነገር፣ እቲ ግርጭት፣ ሰባት ብሓደ ስለ ዘለዉ፣ ክገራጨዉ ስለ ዝኽእሉ፣ ስራሕ ስለ ዘሎ፣ ታስክ ስለ ዘሎ፣ መስርሕ ዝኽየድ ስለ ዘሎ፣ ግርጭት ክርከብ እዩ። ግን እዚታት ንኸይርከብ ምእንቲ፣ ጌና ኣብቲ መባእታ እንከሎ፣ እቲ ጉዳይ ንኸይርከብ ኢልካ እትገብሮም ነገራት እዩ። መናብርትና ስለ ዝኾነ ሲ፣ ኣብ መባእታ ከሎ ክትኮልፎ ክትክእል ኣለካ፣ ከተዳኽሞ ክትክእል ኣለካ። እንድያ ጽብቕቲ። ኔክስት። እዘተን ፋይቭ ስቴጅስ ንብለን እየን፣ እተን እተን ሓሙሽተ ስቴጅስ እንድያ ሕጂ ትመርሓና ዘላ። እዋ። ናብአን ክንኣቱ። እዋ። ናብተን ሓሙሽተ ስቴጅስ ክንኣቱ፣ እስከ ተን ኣምፃለይ። እዚኣ ከም መእተዊ ኢለ ዘቕረብኳ እቲ ኔክስት ኔክስት ደሓን ንኺድ። እወ። Collaborating, win-win situation collaborate ጌርካ መዓስ ኢኻ ኮላቦሬት ትገብር ንትብል ኣብ ዘለዎ እንድዩ። ንኣብነት ሕጂ ግን ብደንበ ተቃውሞ እሞ ንውሰዶ፣ መዓስ ኢኻ ኮላቦሬት ክትገብር ዘለካ? ደንበ ተቃውሞ ሕጂ ተፈላለዩና ኣለና እንተ ደኣ ኢልና ሲ ኣብ ሓደ ኩሉ ስራሕ ሰሚርና ክንቃለስ ኣለና እንተ ኢልና ናብ ኮኦፕሬሽን ዊን ዊን ንኾነሉ ኩነታት ዕድል ኣሎ ድዩ? ምክንያቱ ካብዘን እስከ ዝረኣኻዮ ንስኻሲ ናብ ዊን ዊን ከም ጎል ጌርና ወሲድና ክንሰርሕ ንኽእል ዲና? ንኽእል ወይ ኣይንኽእልን? ብጣዕሚ እቲ ክንበፅሖ እቲ ታስክ ሓደ ስለ ዝኾነ፣ እቲ ጎልስ ሓደ ስለ ዝኾነ፣ ብዙሕ ረቋሒታት ኣሎ ንዓና ከብፅሓና ዝኽእል። ሕጂ እቲ ኮላቦሬት ዋላ በዚ ደንበ ተቃውሞ ኮይንካ እስኻ እንታይ ትገብር? ከምዚ ልፍንቲ ጌርካ ወይ ኮኦሊሽን ጌርካ ወይ ኣብ ሓደ ክስታይ ጌርካ ክትሰርሓሉ ዘይትኽእል ምኽንያት የለን። ኮይስ እቲ ዋላ ብሓደ ኮይንካ ዘይትሰርሓሉ ምኽንያት የለን። ኮይስ ብሓደ ዘየምፅኣካ ምኽንያት የለን። ምኽንያቱ እንተ ደኣ ስኻ እቲ ዊን ዊን ሲትዌሽን ኮይኑ ዩ ዊን፣ እቲ ህዝቢ ዊን ይገብር። እንተ ደኣ ስኻ ሓደ ኮይንካ እቲ ትደልዮ ዘለኻ ሸቶ ክትወቅዕ ክኢልካ እቲ ሕድገታት ትገብሮ ብዙሕ የለን እያ። እንታይ እዮም እቶም ዊን ዊን ንገብሮም? ደንበ ተቃውሞ እንድሕሪ ሓቢርና ሲ ክልቴና ተዓዊትና ንወፅእ ንብል። እንታይ እዩ ተዓወትና? እንታይ ሰሪሕና እንታይ ኢና ንዕወት? ተዓወት ንኩልና ሰብ ረብሓ ትገብረናስ እንታይ እያ? እቲ ስርዓት ምእላይ ዋላ ዴሞክራሲያዊ እወ፣ እቲ መይን ጎል እሱ እዩ። እቲ መይን ጎል እሱ እዩ፣ ስርዓት ምእላይ፣ እቲ ሕብረተሰብ ብሓደ ምምፃእ፣ እቲ ተፈላለዩ ዘሎ ሕብረተሰብ፣ እቲ ሕብረተሰብና ከማን በበቲ ከከምቲ ውድባት ከማን እኮ እቲ ሕብረተሰብ ከማን ተጎጃጂሉ እዩ ዘሎ። ስለዚ ከመይ ጌርካ ነቲ ሕብረተሰብ እውን ብሓደ ምምፃእ ሃገር ኣብዚ ዴሞክራሲያዊ ስርዓት ከመይ ጌርካ ትተክል እሱ እዩ ዘድልየና። እወ፣ እወ። እሞ ኣብዚ ከይንበፅሕ ግን እዛ ዊን ዊን ተድልየና እያ ንብል ኣለና። ከም ዕላማ ጌርና ክንሰርሓላ ንብል ኣለና። እንታይ ኢልካዮም ኣብዚ ግን ነዚኣ ክውንቲ ንክትከውን ግን ልዑል እምነት ኣብ ሕድሕድ እምነት የድልየካ ትብል ኣለኻ። ስለዚ ክሳዕ ሎሚ ናብኣ እንድሕር ዘይበፂሕና ኮይናስ ስለ ዘይንተኣማመን ዘለና እዩ ማለት እዩ። ስለዚ ክንተኣማመን እንታይ ክንገብር ኣለና? ናይ ካልእ መዓልቲ ሕቶ ትኾነልና። ንቐፅል። ስለ ዘይምትእምማንና እዩ ግን ናብኣ ክንበፅሕ ዘይተኻኣልና ንትብል ግን ኣብ ፓርኪንግ ሎት ነቐምጣ። እወ። ክንተኣማመን ይግብኣና። ክንተኣማመን ስለ ዘይከኣልና ግን እዚ ንክልቴና ዓወት ክኸውን ዝኽእል ነገር የምልጠና ኣሎ ኢልና ጥራሕ ንሕለፋ። ኔክስት ኺድ። እዎ፣ ሓላፍነት ከማን ክንወስድ ኣለና ነዚ። እዎ። ክልቲአን ዋናታት ኢና፣ ዋና ኮይንና ክንቀርብ ክንክእል ኣለና ዝበልካ ኣገደስቲ እየን። እዎ። ንሳ ምስታ ናይታ ስቴክሆልደርስ ማኔጅመንት እንድያ፣ ክልቲአን ክንሪአን ኢና ንኻልእ ግዜ። እዎ። ቀጽል። እዚኣ ከማን እዚ ናቱ መቐጸልታ እዩ። እዎ። እቲ ሓድሽ ኦፕን ማይንድ ክንከውን ኣለና። ኣብ ዝኾነ ኮላቦሬሽን we have to be open mind። ናትካ ኖ እዚኣ ናተይ ኣብዛ ርእሰይ ዘላ ክትከውን እያ እሳ ኢልካ ክትኣትዎ የብልካን። ስለዚ we have to be open። እቲ ቀደም ትብሎ ዝነበርካ ጀብሃ ሻዕብያ ስለ ዝኾንና ሽዑ ዝተፈጥረ ጸገም ገለ ንብሎ ዝነበርና ክሕጸብ ኣለዎ ኢኻ ትብል ዘለኻ። እወ። ቅድሚ ናብዚ ዊን ዊን ክንበጽሕ ሲ ኣብ ላውንድሪ ክነእትዎ ኣለና፣ ክንሕጸብ ኣለና ኢኻ ትብለና ዘለኻ። እወ። ኢንሻላ ንትሕጸብ ኩልና ብሓንሳእ ሽዑ ንሰማማዕ። ኮይስ ንኺድ በል ንቐጽል። ኮምፕሮማይዚንግ እዚኣ። ኮምፕሮማይዝ ቀጽል በል ናብኣ ኺድ። እወ እዚኣ እወ። እዛ ኮምፕሮማይዝ ኣብ ከመይ ዝኣመሰለ ኩነታት ኢና ሕጂ ኮምፕሮማይዝ ንገብር? ደንበ ተቃውሞ ሕጂ ሲ ክንረዳዳእ ክንደሊ ከለናስ ኣብ ኮምፕሮማይዝ ክንኣቱ ይግብኣና ድዩ ወላ ኣብ ኮላቦሬሽን ጥራሕ ኢና ክንከይድ ዘለና? እንታይ እያ እታ ፍልልይ? ንዓና ኣብዛ ሰዓት እዚኣ ንደንበ ተቃውሞ ኣብ ሓደ ንኸይንመፅእ ዓጊቱና ኣሎ ንብል ስለ ዘለና ሓደ ሓደ ግዜ ሲ ኮምፕሮማይዝ እባ ንግበር ንበሃሃል። ኮምፕሮማይዝ ተጌርካ እኮ ሓደ ስጉሚ ንቕድሚት፣ እቲ ሓደ ከዓ ገለ ገዲፉ ገለ እዩ። ስለዚ ኣብ ካልእ ኩነታት ክትሰርሕ ትኽእል እያ። ኣብዚ ደንበ ተቃውሞ ብሓባር ኮይኑ ነዚ ስርዓት እዚ ኣብ ምእላይ ደሞክራሲያዊ ስርዓት ኣብ ምምስራት ግን ኣብ ኮምፕሮማይዝ ዘእቱ ከማን የብልናን። ሓለፋ ንገድፎ ገለመለ ክህሉ ዳርጋ ዘለዎ የለን። ናብ ኮላቦሬሽን ከም ዕላማ ጌርና ክንከይድ ኣለና ንዝብል ምሳይ ምስ ተሰማማዕካ ዶ? እወ፣ እወ፣ እወ። Collaboration is the most, yeah. Beautiful. ንኺድ ብድሕሪኣ ዘላ ስላይድ። እወ፣ እዚኣ ድሕሪ እዚኣ ዘላ ኣኮሞዴት። ኣኮሞዴት ዓንተወይ ገሊፅናያ ነርና። እንታይ ኢልና መስለካ? ንእምነትን ባህልታትን ዝምልከት ናይ ሕብረተሰብ ኤሪትራ ዳይቨርሲቲ ኣለና፣ ብዙሕነት ኣለና። ስለዚ ከም ህዝቢ ሰላምን ምርግጋእን ዘለዋ ኣብ ኤሪትራ ክትሰፍን እንተ ደኣ ኮይና ንናይ እምነትን ባህልታትን ክብርታት ነብሲ ወከፍና ሕድሕድ ከነኽብሮም ጥራሕ እዩ ዘለና። ካልእ ኣማራፂ የለን። ብካልእ ኣማራፂ ክንነብር ኣይንኽእልን ኢና ትብል። እዚኣ ነቲ ኮንፍሊክት ክመፅእ ዝግብኦ ሶሉሽን እዚኣ ክትኸውን ትኽእል ዶ? ናብ ከምኡ ዝኣመሰለ እዋናት ጥራሕ ኢና ምክብባር ንብላ። እታ ምክብባር ሕጂ እንታይ እያ? ኡስታዝ ከሊል ሃይማኖታዊ እምነቱን ባህሉን ዝፈጠሮ ክብርታት ኣለዉ። ኣነ ሰንጋል ሃይማኖታዊ እምነተይን ባህለይን ዝፈጠሮ ክብርታት ኣለዉ። ስለዚ ኣነን ኡስታዝ ከሊልን ኣብ ኤሪትራ ከም ኤሪትራውያን ፒስፉል ኮኤግዚስተንስ ክህልወና፣ ኣነ ነቲ ናቱ እምነትን ባህልን ከኽብረሉ፣ ንሱ ከዓ ነቲ ናተይ እምነትን ባህልን ኣኮሞዴት ክገብር፣ ምክብባር ኣኮሞዴት ምባሃልኳ ካብ ምውሃድ ጥራሕ እያ ዘላትና። መታን ግርጭት ከይመፅእ እሞ እቲ ግርጭት ኣብ ሕድሕድ ኩናት ከየእትወና ትብል እየ ዝርዳእ ዘለኹ። እሞ ከምኡ ዶ ምተረዳእካያ? እወ፣ እሱ እዩ እቲ ነገራት ኣሎ። እስኻ ብሓደ ዝጓዓዝ ሰብ ኣኮሞዴት ክገብሮ ፅቡቅ ኣለኻ። እዛ ንዓ ትመስል ብዙሕ ኣብ ትግርኛ ይረኸብኩን እሞ ምውሃድ ኢለ። ስለዚ እቲ ኣኮሞዴቲንግ ንዓ ክስታይ ምግባር ሓይሽ። ከመይ ጌርካ ኢኻ ኣብኡ ኣብቲ ናይ ሓባር ነገር ኣብኡ ተእትዎ፣ ኣኮሞዴት ትገብሮ? ናይ ሓባር ዘጓዕዘካ ነገር you accept it as part of you፣ ሒዝካ ትጓዓዝ እቲ ሶሳይቲ ማለት እዩ። ስለዚ I agree with you on that. ፅቡቅ፣ ፅቡቅ። ቀፅል በል ብድሕሪኣ ዘላ። ኮምፒቲንግ እያ። ኮምፒቲንግ። እወ። ምስ መን ኢና ኮምፒት ንገብር? ምስ መን ኢና ኸ ኮምፒት ክንገብር ዘይብልና ደንበ ፍትሒ? ምስ ህግደፍ ኮምፒት ክንገብር ኣለና ዶ ሓቀይ? ምክንያቱ ኮምፒቲንግ እንታይ መስለካ? ሓደ ይስዕር፣ ሓደ ይሰዓር። ስለምንታይ ኢና ኮምፒት ንገብር? ናይ ዕላማ ፍልልይ ኣለና። ዓቢ ናይ ዕላማ ፍልልይ ኣለና። ንሶም ዓመፅቲ እዮም፣ ንሕና ከዓ ፍትሒ ንደሊ። ፍትሕን ዓመፅን ክሰማማዕ ኣይክእላን እየን። ስለዚ ግድነት ተጋጪኻ ሓዲኻ ጥራሕ እዩ ክስዕር ዘለዎ። ስለዚ ንሕና ኮምፒት ንገብር ምስ ህግደፍ እምበር ምስተን ውድባት ነንሕድሕድና ኮምፒት ክንገብር ኣይግባኣናን። ኣይግባኣናን እዩ። ምክንያቱ ዝተፈላለየ ዕላማ የብልናን፣ ዝተፈላለየ ጎል የብልናን። ንሕና ኮላቦሬት ጥራሕ ኢና ክንገብር ንኽእል። ምክንያቱ ተመሳሳሊ ዕላማን ተመሳሳሊ ሽቶን ክንሃርም ንደሊ ስለ ዘለና። ስለዚ ግርጭታት ኣብቲ ክረግፅ ዝደለየን ፍትሒ ዝደለየን፣ ምልኪ ዝደልን ፍትሒ ዝደልን፣ ማዕርነት ዝደልን እንድዩ እቲ ባእሲ። ኣብ ከምዚ ዝኣመሰለ እዋን እዚ ዝፈጠሮም ግርጭታት ናይ ግድነት ኣብ ኮምፒቲሽን ኣቲኻ ሓደ ሰዓሪ ሓደ ተሰዓሪ ጥራሕ ኮይኑ ክወፅእ ዝኽእል ኢልና ከነጠቓልላ ንኽእል ዶ? እወ፣ እወ፣ because እቲ ኮምፒት ኩሉ ግዜ እቲ ትገብሮ ቃልሲ ምስቲ ፀላኢኻ እስኻ you have to win። ምክንያቱ እቲ ታስክ ኣን ሃንድ ኮምፕሮማይዝ ኣየድልዮን እዩ። ስለዚ እቲ ቃልስና ንፍትሒ፣ ንሰላም፣ ንዲሞክራሲ እሱ እዩ ክንስዕር ኣለና። ያኒ ካልእ የብሉን። ስለዚ እቲ ስለዚ ኣብ ኣፈታትሓ ግርጭታት ምስቲ ስርዓት ኮላቦሬት ክንገብር ኣይንኽእልን ኢና። ኣይንኽእልን። ምክንያቱ ተገራጫዊ እዩ፣ ክሰማማዕ ኣይክእልን እዩ። ኣኮሞዴት ክንገብሮ ኣይንኽእልን ኢና። ህግደፋውያን ጥራሕ እዮም ሕጂ ኣኮሞዴት ዝገብሩ፣ ስቕ ኢሎም እንዳረኣዩ እንዳሰምዑ ዝኸዱ። ንሕና ግን ከምኡ ክንገብር ኣይንኽእልን ኢና። ሓቀይ ደ? Yes, yes, yes. ኮምፕሮማይዝ ክንገብር ኣይንኽእልን ኢና። ምክንያቱ ኣዝዩ ብዙሕ ዝኾነ ፍልልያት እዩ ዘለና፣ ንኣሽቱ ፍልልያት ኣይኮነን ዘለና። ስለዚ ዘላትና ሓንቲ ዕድል ምስቲ ስርዓት ኣብ ኮምፒቲሽን ኣቲና ወይ ንሱ ስዕረና ወይ ንሕና ንስዕሮ ጥራሕ እያ። ስለዚ ኣብ ከምዚ ዝኣመሰለ ናይ ዓበይቲ ናይ ረብሓታት ናይ ዕላማታት ፍልልያት ክህሉ ከሎ ግርጭት ይፍጠር እሞ እቲ ግርጭታት ከመይ ጌርካ ተመሓድሮ እንተ ደኣ ኢልካ በቃ ሰዓርን ተሰዓርን ጥራሕ ክህሉ ዘለዎ ኣብ ከምዚ ሰዓት እዚ ኢኻ ትምህረና ዘለኻ። እሳ። ፅቡቕ። እታ ናይ መወዳእታ ከዓ ንኸይድ። ኣቮይድ። ኣቮይድ። ኣቮይድ ከዓኒ ሸለል ኢልካ ምኻድ። እወ። ግርጭት እኮ ተፈጢሩ እዩ። ነቲ ግርጭት ግን ሸለል ኢልካዮ ትኸይድ ትብለና ኣለኻ። ጉዳይ ንኣሽቱ ነገራት ክኸውን እንከሎ። ንኣብነት ኣብ ደንበ ፍትሒ እሞ ንዛረብ። ደንበ ፍትሒ ስለ ዘለና ንዓና ክጠቕመና እንዲና ከዓ ዝያዳ ንደሊ ዘለና። ኪድ እስከ ሕጂ ኣብ ደንበ ፍትሒ ንኸመይ ዝኣመሰሉ ነገራት ኢና ሸለል ክንብሎም ዘለና ንትብል? ንኣሽቱ እንተኮይኖም ወይ ድማ እቲ ንሶም ዘስዕብዎ ሓደጋ ንእሽተይ እንተኮይኑ ኢልካ ናብዚኣ እወ ሸለል ክንብሎ ኣለና። ስለምንታይ? ንኣብነት ሓደ ሕጂ ሓደ ውሱናት ኤሪትራስ ኣካል ናይ ኢትዮጵያ ክትኸውን ኣለዋ፣ ኣካል ናይ ሱዳን ክትኸውን ኣለዋ ኢሉ ኣብ ሰዓት እዚ ክማጎት ንዝደሊ ሰብ እንታይ ስትራቴጂ ካብዘን ናይ ግርጭት ምሳና ፍጠር ኣሎ እንድዩ? ኣይነይትን ስትራቴጂ ቅንዕቲ ኢልካ ትሓስብ ንስኻ? ኣቮይድ ምግባሩ? ኖ፣ ዋላ ኮምፒት ምግባር። ኮምፒት ምግባር? እወ። ዋላ ኮምፕሮማይዝ ምግባር? ኮምፒት ምግባር። There's no compromise. There's no compromise on that. ፅቡቅ። ኣነ ከዓ እንታይ ምበልኩ? ኣቮይድ ምግባር። ስለምንታይ እንተዝኣልካኒ ኣብ ህዝቢ ኤሪትራ ኣነ ብጣዕሚ እምነት ኣለኒ። ድላዩ ይለፍልፍ፣ ምስ ሱዳን ክወስዳ ይክእል፣ ምስ ኢትዮጵያ ክወስዳ ይክእል። ህዝቢ ኤሪትራ ሲ ኣብ ኤሪትራውነቱ ዘለዎ እምነት ላዕሊ እዩ። ኣብኡ ስለ ዝኣምን ኣነ እዚ ሰብ እዚ ሲ ንህዝቢ ኤሪትራ ክእምን እዩ ተዛሪቡ ኢለ ብዙሕ ኣይምተጨነቕኩን። ስለዚ ምስኡ ኣትየ ኣብ ግርጭት ኣይኣቱን። I simply avoid him። ምክንያቱ ከምፅኦ ዝኽእል ሰብ የለን። ንክንደይ ሰባት ከእምን ይኽእል? I don't know። ንውሕዳት። ሃይለ ስላሴ መፅዩ ብሽኮር እንዳገበረ እንዳልሓሰ ሽመት እንዳሃበ ገለ እንዳሃበ ንህዝቢ ኤሪትራ ኣካል ናይ ኢትዮጵያ ክገብራ ኣይከኣለን። ደርግ መፅዩ ስልጣን እንዳሃበ ገንዘብ እንዳሃበ ንዝፀልኦ ንዝኣበዮ እንዳረገፀ ክፈቲኑ ኣይኮነሉን። እዚ ኩሉ ዘይኮነሎም ሕጂ ህዝቢ ኤሪትራ ኣካል ናይ ኢትዮጵያ፣ ኣካል ናይ ሱዳን፣ ኣካል ናይ የመን፣ ኣካል ናይ ገለ ክትኸውን እያ ኢሉ ንዝፍክር ሰብ ኣነ ኪድ ፃዕዳ ፅናሕካ ምበልኮ። ምክንያቱ ከምፅኦ ዝኽእል ብዙሕ ለውጢ የለን። እንታይ ካልካና ሲ እቲ ሓደጋ እቲ ንእሽተይ እንተኮይኑ፣ እቲ ሓደግኡ ንእሽተይ እንተኮይኑ እንታይ ገዲሽ እኳ ንዕኡ ምስኡ ዓቕምኻ ግዜኻ ገለ ተጥፍእ፣ ነቲ ከተእምኖ ትደሊ ህዝቢ ጥራሕ ዘይተእምን። ምክንያቱ ንሱ ናብ መን እዩ ዝኸይድ ዘሎ ምሰካ? ናብቶም ናብ ሰባት እዩ ዝኸይድ ዘሎ። ንስኻ ኤሪትራውነት ፅቡቕ ምዃና ናብቶም ሰባት ጥራሕ ኺድ። ስለዚ simply avoid him። ስለምንታይ ፀላእ ትብዝሕ? ዓብ ነገር ዘይኮነ ከሎ፣ ዓብ እንተኮይኑ ግን ሽዑ ኮምፒት ትገብር ምስኡ። ስለዚ ዕላማኻ ሓደ ዓብ ፀላእ ኣለካ። ነቲ ዓብ ፀላእ መታን ኩሉ ዓቕምታትካ ኣዋፊርካ ንክትሃርሞ you simply avoid it ዝብል ዝሓሸ ስትራቴጂ ኮይኑ ይስምዓኒ። ናይ ኮንፍሊክት ሪዞሉሽን ስትራቴጂ እየ ክብል ደልየ። ዝኾነ ኮይኑ ኮፍ ኢልና እንዲና ዝተፈላለየ ርእይቶ ክህልወና ባህርያዊ እንድዩ። ጥራሕ እንታይ እየ ዝብል ዘለኹ፣ እዚ ኣፈታትሓ ግርጭታት ሲ ምስዚ ሕጂ ዘለናዮ ኣየናይ ትመርፅ ስለምንታይ ንዝብል ኢና ንርኢ ንምባል ንኣብነት ዘምፃእኽዋ እየ። ናይ ግድነት ብሕጂ ትውሰን ኣይኮነትን። ሕጂ ተራዳዲእና እዚኣ ፅብቕቲ እዚኣ ሕማቕ ኣይኮንኩን ዝብል ዘለኹ፣ ንዓይ ከምዚ ትርድኣኒ ጥራሕ እየ ዝብል ዘለኹ። እወ፣ ኣነ ከዓ እንተ ደኣ ገለ ክብል ደልየ ናብኣ እንታይ ይመስለካ? እቲ ህዝብና ከምኡ እንድዩ ነይሩ፣ ከምኡ እኮ እዩ ነይሩ። እቲ ህዝብና 99.8% ሰባት ንሕና ነፃነት ንደሊ ኢሎም። ሕጂ እዚ እቲ ስርዓት ዘምፅኦ ፀገማት እዩ፣ እቲ ክውንነት ዘምፅኦ ፀገማት እዩ። እዞም ሰባት እዚኣቶም we win them ናባና ኣካል ናህና ስለ ዝኾኑ፣ ኣካል ናህና ስለ ዝኾኑ ወላ እቲ ሓሳብ ጌጋ ሓሳብ ይኹን ደኣ እምበር we have to win። ነዚ ባትል እዚ፣ ነዚ ሓሳብ እዚ ክንስዕሮ ክንክእል ኣለና። ምክንያቱ እሳቶም they are part of us። ኣነ እዚ ናይ ፍራስትሬሽን ኮይኑ ይስምዓኒ። ምክንያቱ እቲ መስርሕ ጉዕዞ ዝኸድዎ ብሕልፊ እቶም መንእሰያት ኣብቲ ኤርትራ ንኤርትራ ከም ኤርትራ ዝያዳ እቲ ብግዜ ናይ ሃይለ ስላሴ ኹን ዋላ ደርጊ ዝኹን ዝነበረ ሰብ ዝያዳ ነቲ ሃገር ኣስተማቒርዋ ካብዚኣቶም ንላዕሊ። ምክንያቱ እዚኣቶም ኣደዳ ናይ ሳዋ፣ ኣደዳ ናይ ውግእ፣ ኣደዳ ናይ ህድማ፣ ናይ ገለ ብዙሕ ጸገማት ስለ ዘጋጠሞም፣ ስለዚ it is something ካብቲ ክስታይ ዝወፀ ኮይኑ ዝመፀ ኮይኑ ይስምዓኒ። እቲ ተሓሳስባ ባዕሉ እቲ ተስፋ ምቑራፅ ኣብታ ኤርትራ። ስለዚ ሕጂ we have to win that ዝብል ዘለኹ ምክንያቱ እዞም ሰባት እዚኣቶም ኣካል ናህና እዮም። እቲ ፍራስትሬሽን ናቶም ይርድኣና እዩ። ኮይስ ግን እታ ኤርትራ እታ እሳቶም ዘድመፁላ ወላ ኣቦታቶም ዘድመፁላ 30 ዓመት ሰብ ዝተዋግኣላ፣ ዝደመየላ፣ ዝቆሰለላ፣ ብዙሕ ሰብ ዝተኸላበተላ፣ ሰብ ካብ ሃገሩ ወፂኡ ኣብ ስደት ዝነብረላ ዘሎስ እሳ one day is going to be a heaven on earth ንዓና ንኤርትራውያን። ስለዚ እዚ ከም ያዕኒ ናይ መጨረሽታ እዚ ዘለናዮ ኩነታት ናይ መጨረሽታ ናይ ኤርትራ ህይወት ጌርኩም ኣይትቑፀርዎ። Eritrea will be better, much better than that ክብሎም እየ ዝደሊ። So I win ንዓቶም ኣካል ናህና ስለ ዝኾኑ ምስቲ ቅኑዕ ኣተሓሳስባ ክፅምበሩ። So you win the idea, not እንታይ ማለት። ጽቡቕ ኣለኻ። ኣነ ግን እንታይ ዝብል ዘለኹ እንድሕሪ መሰረታዊ ፈሊጦም ኮይኖም ዝብሉ ዘለዉ ኣይክምለሱን እዮም። እሶም ውሑዳት እዮም። ነቶም ውሑዳት ኣብቲ ናቶም ናይ ከይኣትዉ ኣብቲ ናትካ ክተእትዎም ፈትን ጥራሕ እየ ዝብል ዘለኹ። We win ንብል ዘለና እኮ ንሕና ንዕወት ማጆሪቲ ነቲ ንሕና ንደልዮ ሓሳባት እንተተቐቢሉ እዩ። ኦልሬዲ ኣብ ባይታ ማጆሪቲ ኣለና። እቲ ማጆሪቲ ሸተት ኢሉ ንድሕሪት ከይምለስ ንዕኡ ንምሕያል ጥራሕ ኢና ክንሰርሕ ዘለና። ስለዚ ንናእሽቱ ጸላእቲ ምጺኻ ምስኦም ክትቃለስ ምፍታን ሓይልኻ ጥራሕ ኢኻ ተዳኽሞ ዘለኻ። ምክንያቱ ንሳቶም ከዓኒ ክላሽ ክፈጥሩልካ እዮም። ንዕኦም ሲ መሊስካ ኢኻ ኣድቨርታይዝ ትገብረሎም ዘለኻ። ኣብ ጀርመን እንተኸይድካ ፋሽዝም ዝብሉ እኮ ኣለዉ። ኣብ ጣልያን እንተኸይድ ፋሽዝም ዝድግፉ ኣለዉ። ውሑዳት ስለ ዝኾኑ ግን በቃ they simply avoid them። ሓደጋ ከብፅሑ ክደልዩ ከለዉ ጥራሕ ግን ኮንቴይን ይገብሩ። ስለዚ ኣብዚ ከዓ ገሊፅካዮ ኣለኻ። ሓደጋ ክበፅሕ ዝኽእል እንተ ደኣ ኮይኑ ግን ሞኒተር ዘም። እዚኣ እኮ ኩሉ ግዜ እንታይ ትብለካ ምስካ ኣቮይድ ክትገብሮ ከለኻ you monitor him። ኣብ ሓደጋ ደረጃ ኣብ ዝበፅሓሉ ሰዓት ግን ሽዕኡ ኮምፒት ትገብር ምስኡ። ሓደጋ ዓቢ እንተ ክሳዕ ዘይኮነ ንብዙሓት ሰባት ብዙሕ ከእምኑ ክሳዕ ዘይፈተኑ ምስኦም ክትቃለስ ምፍታን ነቲ ዓቢ ጸላኢኻ ምርሳዕ እዩ እየ ዝብል ዘለኹ። ርእይቶ ስለ ዝኾነ ግን ነፃ እወ፣ ርእይቶና it is another argument። ጽቡቕ ኣርጊመንት እዩ እዚ ከማን። ነፃ ርእይቶና ኢና ኣቕሪብና። ንቐጽል፣ ኔክስት ስላይድ። እዚኣ እታ መጨረሽታ ስላይድ እያ። እዚኣ እቲ ዘይተፈትሐ ኮንፍሊክት ሲ ሓደገኛ እዩ ሳዕቤኑ ትብል ኣለኻ። ምስ ምንታይ መተኣሳሰርኳ ሕጂ ኣብ ደንበ ተቃውሞ እንዲና ዘለና። ብዛዕባ ኮንስቲቱሽን ክትብሎም ከለኻ ሲ ኖ ኖ ኖ ኖ፣ ናይ ኤርትራ ኮንስቲቱሽን ሕጂ ኣይንዛረብ ኣይነልዕሎ፣ ኣብ ኤርትራ ምስ ኣተና ኢና ንዛረበሉ ብሉኻ። ገለ ትዛረብ ናይ ቋንቋ ሕቶ ትዛረብ ኣይተልዕሎ፣ ሕጂ ጸገም እዩ ክፈጥረልና፣ ኣብ ኤርትራ ምስ ኣተና ኢና ንገብሮ ይብሉ። ከይተፈትሐ ሒዝካዮ ዝኸድካ ግርጭት ሲ ሽዑ ግርጭት ክትፈጥር ደሊኻ ዲኻ ዋላ እንታይ? ሎሚ ስለምንታይ ዘይትፈትሖ? ኣብ ባይታ ከለኻ፣ ኣብ ሰላማ ከለኻ ሽዑ ክፈትሖ ኢልካ ትሓስብ ሲ ስለምንታይ? ሕጂ እንታይ እዮም ዝብሉ? እቲ ሕቶ ናይ ህዝቢ ኤሪትራ እዩ ይብሉ። ጽቡቕ፣ ሕቶ ናይ ህዝቢ ኤሪትራ እንተኾይኑ ስለምንታይ ሕጂ ትቃለስ ኣለኻ? ግደፎ፣ እቲ ህዝቢ ኤሪትራ ይቃለስ። ስለምንታይ ደኣ እሞ ንቃለስ ኣለና? እንድሕር ንቃለስ ኣለኹ ኮይነ ኣነ እኮ ለውጢ ይደሊ ኣለኹ። እታ ለውጢ ዝደልያ ከዓ ሎሚ እዚኣ እየ ዝሓስባ እታ ለውጢ፣ ነዚኣ ከዓ ክቃለሰላ እየ ኢለ ክኸይድ ኣለኒ። ሕጂ ከመይ ይርድኣካ? እዞም ኩሉ ነገር ንጽባሕ ንግደፎ እንዳበሉ ዝዛረቡ ሲ፣ እዛ ሕጂ ትብላ ዘለኻ፣ እዛ ሳዕቤኑ ዓብዩ ክፍታሕ ዝግብኦ ሽግር ከይፈታሕካዮ እንተጸኒሕካ ሲ ሳዕቤኑ ዓብዩ ትብላ ኣለኻ። ብኸመይ ምርኣኻያ? ብኸመይ ምረኣኻያ? እወ፣ ሕጂ ናብዛ ኮንቴክስት ናይ ተቃውሞ፣ ናይ ኮንስቲቱሽን፣ ናይ ቋንቋ፣ ናይ ገለ ዝበልካዮ፣ እቲ ኣነ እቲ ክመጽእ ዝኽእል ኤክስፔክትድ ዝገብሮ ነገራት ወይ ከኣ ኣብ ግርጭት ከየብጽሓና እንደልዮ ነገራት ንዑ ከመይ ጌርና ኣጻፊፍና እንተኣተና ዝሓሸ ኮይኑ ይስምዓኒ። ምኽንያቱ is a time bomb። ኣብኡ ኣቲኻ እቲ ግርጭታት ሕጂ ንምንታይ ኢና ዝዝረበሉ ሰብ ብዛዕባ ቅዋም ዝዛረብ፣ ብዛዕባ ከመይ ጌርና ኢና ነመሓድሮ፣ እንታይ ዓይነት ስርዓት ክህልወና ሰብ ኢሉ ዝዛረብ እኮ ምስ ኣተኻ እዚ ስርዓት እዚ ምስ ከደ ቫክዩም ከይፍጠር እሞ እቲ ሕብረተሰብ እቲ ከምዚ ኣብ ዓረብ ዝብልዎ ኣደውለ ዓሚቃ የለን ኣብ ኤርትራ። እቲ ዝመርሕ ዘሎ እቲ ሓደ ሰብ እዩ፣ ዋን ማን ሾው እዩ ዘሎ ኣብ ሃገርና። ስለዚ እቲ ኢንስቲትዩሽንስ እንብሎ የለን ኣብቲ ዓዲ። ሕጂ ነቲ ዓዲ ክስታ ክገብራ ዝኽእል፣ ከድሕና ዝኽእል እቲ ኢንስቲትዩሽንስ እዩ። እቲ ኢንስቲትዩሽንስ የለን። ሕጂ ከመይ ጌርካ ኢኻ እስኻ መጺኻ ብጽፉፍ መንገዲ እቲ ፋሕፋሕ ዝበለ ዘሎ ከመይ ጌርካ ኢኻ መልክዕ ተትሕዞ? እቲ ቅዋም፣ እቲ መሰጋገሪ ቅዋም ከኣ this is the basic መምርሒ። እቱ ምስ በልካ ዓዲ ኣትሊስት ኣብ ጣውላ ሓደ ዓይነት መምርሒ ኣለካ፣ ብኡ ስጋዕ እቲ ሰብ ዝመርጾ ቅዋም ወይ ከኣ ሰብ ኩሉ ቮት ዝገበረሉ ቅዋም፣ ቀዋሚ ዝኾነ ቅዋም ንዑ ዝህልወካ፣ ግን ንዓኻ ከስርሓካ ዝኽእል ኣብቲ ትራንዚሽን ፔሪየድ ኣድላዩ እዩ። ምኽንያቱ ኢንስቲቱሽንስ የብልካን፣ ኢንስቲቱሽንስ የለዋን ኣብ ሃገርና፣ ክሰርሓ ዝኽእላ ኢንስቲቱሽንስ የብልና። ስለዚ ንሕና ካብቲ ፋውንዴሽን፣ ካብቲ ሄልና ኢና ክንጅምር፣ ካብቲ ስርዓት ምስ ከደ። ስለዚ ኣድላይ ቬሪ ኢምፖርታንት መምርሒ ክህልወካ፣ ቅዋም ክህልወካ፣ ንዓኻ ኣብቲ ክስታይ ትገብረሉ፣ ኣብቲ ግዜ ሕንፍሽፍሽ ንዓኻ ዘስርሓካ ቅዋም ክህልወካ ኣድላይ እዩ። ዳሕራይ እቲ ዓዲ ምስ ተረጋግኤ፣ ደሓን ምስ ኮነ፣ እቲ ናይ ህዝቢ፣ ኦፍ ኮርስ፣ ናይ ህዝቢ ድምፂ፣ ናይ ህዝቢ ድልየት፣ ናይ ህዝቢ እንታይ ደሊ ሽዑ ናይ ህዝቢ ሕቶ ኸውን። ግን እቲ ስኻ ትሪኦ ንዓና ይጠቅም እዩ ትብል፣ ንዓና ከስርሓና እዩ ትብል፣ ነቲ ግርጭታትና ከጽብቦ ወይ ከኣ ነቲ ዘለና ዘይምርድዳእ ኣብ ምርድዳእ ከብጽሓና ትብሎ ነገራት ንዑ ኣላሊኻ መዛዚንካ ዓዲ ክትኣቱ፣ I think that's the best way ይብል። ካብ ኣብኡ በጺሕካ ምግርጫው ትገብር። ሕጂ እንታይ ኢኻ ትብለኒ ዘለኻ? ሃገራዊ ሲኒት ክንፈጥር እንተኮይናሲ፣ እቶም ኣብ ደገ ዘለና ከማን ውሑዳት ኣይኮነን ቁጽርና፣ ተረዳዲእና ዓድና እንተኣተና ኢና ሰላምን ምርግጋእን ዝህልዋ። ስለዚ ኣቐዲምና ቅሬታ ኣቶ ሰንጋል፣ ሓንሳብ ሚት ገይረያ ጸኒሐ። ዕረፍቲ ክንወጽእ ኢና ሓንሳብ፣ ቁሩብ ደቓይቕ። የቐንየልና። حياة مرور بحر يتبقى برأي عولمة. التويت رادعت حكومة، أمان فرقة حرمة. يتال رويو بالحقو أماما. يبدل قولو حزب تجارما. ويلا تبتما. حياة مرور بحر يتبقى برأي عولمة. التويت رادعت حكومة، أمان فرقة حرمة. يتال رويو بالحقو أماما. يبدل قولو حزب تجارما. ويلا تبتما. أمعلنا دو كل أباي قبعت هقاين. مدر بيلا وبعستر لبحر اندو واين. واتكاو ديبو أبهجوم لفارسة. ሳመው ከናይን ኢገበይ ወመሰው ይዓዝብ።